ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ንሎሚ ሕጽር ዝበለትን ኣብ ሓቀኛ ዛንታ ዝተመርኮሰትን ዛንታ ሒዘልኩም ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ህይወት ነንበይንኻ ተፈላሊኻ እንትንበር ዘለዎ ጣዕሚ ብዙሕ ኣይኮነን። ብሕታውነት ማለት ኣብ ዓለም እቲ ዝሓመቐን ዝኸፍአን ሕማቕ ነገር እዩ። ብሕታውነት ጽቡቕ እንተዝኸውን ካብ መጀመርታ ፈጣሪ ንኽንዛመድ ንኽንዋሰብ ኣይመፈቐደልናን ነይሩ። ግደይ ዝበሃል ናይ መንግስቲ ሰራሕተኛ እንትኸውን በታ ዝረኸባ ገንዘብ ንባዕሉ ብጽቡቕ ኩነታት እናንበረ መቺዎ ይቕመጥ። ግደይ መስተ ብጣዕሚ ዝፈቱ፣ ኩሉ ግዘ ካብ ስርሑ እንትወፅእ ናይ ግድን እዩ ናብ እንዳ መስተ ዝኸይድ። መነባብርኡ ናይ በይኑ ገዛ ተኻርዩ ስለ ዝነበረ መዓዝ ኣቲኻ መዓዝ ወፂኻ እቶ ውፃእ ዝብሎ ሰብ ኣይነበረን። ብሰንኪ ንሱ ኸዓ ብነፃነት ከም ደስ ዝበሎ ገይሩ ክንዲ ድላዩ እናሰተየ ናብ ገዝኡ ይኣቱ። ግደይ ዝኽፈሎ ክፍሊት ዳርጋ ሙሉእ ብዝበሃል መልክዑ ኣብ መስተ እዩ ዝውድኦ። ብሰንኪ ንሱ እውን ሓደ ሓደ ግዘ ገንዘቡ ኣብ መስተ ወዲኡ ንምሳሕ ዝኸውን ቅርሺ ይስእን እሞ ኣብ ስርሑ ኮፍ ኢሉ ከብዱ ቀፂዑ ይውዕል። ከምኡ ጠሚዎ ውዒሉ ግን ንምሸታ ምሸቱ ንመስተ ዝኸውን ቅርሺ ፍጹም ኣይስእንን። መስተ ግደፎ ኢሉ ንዝመኽሮ ሰብ እተን እንዳ መስተ ነቲ ስራሕ ዝኸፈታ ንዓይን ንዓይ ዝመሰሉን ኣሚነን እንድየን እናበለ ይቕልድ። ከምቲ ዝበሎ ግደይ ብዙሓት ናይ እንዳ መስተ ዓማዊል ኣለውዎ። ክሳብ ገንዘቡ ዝውድእ ይሰቲ እሞ ገንዘቡ ምስ ወድአ ኣብ ደሞዝ ዝኽፈል እናበለ ብልቓሕ ይሰቲ። ወርሒ ኣኺላ እታ ገንዘብ እንትትመጽእ እውን ናብ ዝኸፋፍላ ይጨንቆ። በቲ ሓደ ናይተን እንዳ መስተ ልቓሕ፣ በቲ ሓደ ገዛ ኽራይ፣ በቲ ሓደ ኸዓ ንምግቡ ፈላልዩ እተን ገንዘብ ሰሙን ኣየጽንሕኦን። ነዚ ምንቅስቓሱ እትዕዘብ ኣብቲ ንሱ ዝሰርሖ ናይ መንግስቲ ስራሕ እትሰርሕ ንግስቲ ዝተባህለት ነይራ። ግደይ እንተሰትዩ ፍሉጥ ብምዃኑ ሰትዩ ሓዲሩ ንንግሂኡ ናብ ስርሑ እንትኸይድ ዘስተውዐለቶ ሰብ ሰትዩ ከም ዝሓደረ ትርዳእ። ንግስቲ ካብቶም ገጹ ኣንቢቦም ዝፈልጥዎ እታ ቀዳመይቲ እያ። ዘለዎ ኩነታት ሪኣ ኸዓ ትሓዝነሉ። እቲ ዋና ጸገም ግደይ ምስ ሰባት ቀሪቡ ዘይምዕላሉን ምስ ሰባት ዘይምቅርራቡን እዩ። ብዙሕ ሰብ እውን ከኣ እንታይ ኮይንካ ንዘይምባል ንግደይ ንኽቐርብዎ ብጣዕሚ እዮም ዝፈርሕዎ። ብዙሕ ሰብ እውን ከኣ እንታይ ኮይንካ ከይብልዎ ንግደይ ንኽቐርብዎ ብጣዕሚ እዮም ዝፈርሕዎ። ናይ ፍርሖም ምኽንያት እውን እቲ ተፈቲሑ ዘይፈልጥ ኩሉ ግዘ ዝተኣሰረ ገጹ እዩ። ኣሽንኳይ ቀሪቦም ብዛዕባ ህይወት ከዕልልዎ ነታ ስራሕ ዋላ ብግዲ እዮም ዝቐርብዎ። ንግስቲ ግን ካብ ኩሎም ፍልይቲ እያ ነይራ። ንኽትቀርቦ ትውስን፣ ቀስ እናበለት ከኣ ንኽትቀርቦ ትሙክር። ከም ዝሓሰበቶ ቀልጢፋ ክትቀርቦ ኣይከኣለትን። ንሳ ግን ብዛዕባ ስራሕ ሰበብ እንዳገበረት ትቐርቦ እሞ ኣብኡ እንከላ ብዛዕባ ህይወት እናዕለለት ትሙክር። ንሱ እውን ብዙሕ ዋላ እንተዘይኮነ ንእሽተን ግን የዕልላ። ብዙሕ ግደይ ንግስቲ ናብኡ ንኽትቀርብ ትጽዕሮ እንትርኢ ቅልል ክብለላ ፈተነ። ብዝተኸኣሎ መጠን ከኣ ንሳ እንትትከዶ ፍሽኽ ኢሉ ይቕበላ። ንግስቲ እውን ዘርእያ ፍሽኽታ እንትትርኢ ደስ እናበላ ብዝበለጸ ትቐርቦ። ግደይ እውን ብዝበለጸ ቀሪባ እናዕለለቶ እንትትከይድ ንኣኣ ብጽቡቕ ዓይኒ ክርእያ ጀመረ። ንዕኡ እትገብረሉ ሓልዮት ፍሉይ እዩ። ኩሉ ግዘ ከም ናታ ጌራ እያ እተዕልሎ። ንመዋግዒ ክኸውን እናበለት እውን ኣብ ባዕላ ዘይበጽሐ ነገር በጺሑኒ ኢላ ጸገም ብምዝራብ ንኸማኽራ ትነግሮ። ንሱ እዚ መፍትሒ እዩ ዝበሎ ነገር ኩሉ ነገር ይነግራ። ንግስቲ ካብ ግደይ ዝተዓዘበቶ ነገር ካብ መስተ ወጻኢ ኩሉ ነገሩ ጽቡቕ ምዃኑ እያ ተረዲኣ። ብሓቂ ዝተፈላለዩ ዓይነታት ወልፊ ካብ ሰብካ ንታሕቲ ከም ዝኾንካ ጌርካ ንኽትሓስብ እዮም ዝገብሩኻ። ኣብ ዙርያኻ ክሕግዙኻ ዝኽእሉ ሰባት እናሃለዉ ብሰንኪ እቲ ወልፊ ምስ ሰባት ምርኻብ እናፈራሕካ ብሕታዊ ትኸውን። ግደይ እውን ብሰንኪ ናይ መስተ ወልፊ ካብ ኩሉ ርሒቑ እዩ ዝነብር። ኣብ ስራሕ እውን ምስ ኩሉ ገጹ ኣሲሩ ትሕት ኢሉ ይሰርሕ። ነዚ ነገር ግና ካብ ኩሉ ሰራሕተኛ ፍልይ ኢላ ንግስቲ ቀረበቶ። ንግስቲ እውን ልክዕ ከምኡ ንበይና እያ ትነብር ነይራ። ወለዳ ኣብ ካሊእ ዓዲ ዝነብሩ ብምዃኖም ንሳ ገዝኣ ተኻርያ እያ በይና ትሰርሕ። በዚ ዝተለዓለ ኸኣ ዝቆጻጸራ ስለ ዘየለ ሙሉእ ግዜኣ ንዕኡ ሂባ ክትቅይሮ ሓሰበት። ዝቆጻጸረኒ የለን ኢላ ግን ሕማቕ ነገር ጌራ ኣይትፈልጥን። ኩሉ ግዘ ነብሳ ምስ ሓለወት እያ። ንግደይ ንምንታይ ከም ዝሰቲ እንትትሓቶ እንተፈተነት ዋላ እንተንሱ ግን ብግልጺ እዚ ኮይነ ኣይብላን። በዚ ዝተለዓለ ኸኣ ንግስቲ ናይ ልቢ ወፂኡ ንኸማኽራ ሓደ ሓሳብ ሓሰበት። ንሱ እውን ከኣ ንግስቲ ሓደ እምነት ነይርዋ። ንሓደ ሰብ እትልውጦ ንዕኡ መሲልካ እዩ ኢላ እያ እትኣምን። በዚ እምነታ ኸኣ ሓደ ክልተ ግዘ ምስኡ ናብቲ እንዳ መስተ ንኽትኸይድ ወሰነት እሞ መዓልቲ መሪጻ ምስኡ ክትሰቲ ከም እትደሊ ነገረቶ። ንሱ እውን ከኣ ዋላ ንባዕሉ ኣብኡ እንተጠሓለ ሰብ ንኽጥሕል ብዘይምድላዩ ኣይትኸድን ኢሉ ኣበያ። እንተ ንሳ ግና ክኸይድ እየ በለቶ እሞ ኣብቲ ሽዑ ዕለት ብስራሕ ጌራ ምስኡ ኸደት። ሙሉእ መዓልቲ ኣብ ስራሕ ውዒሉ ቀጢሉ ናብቲ እንዳ መስተ ክኣቱ ክብል ንግስቲ ሓደ ነገር ተረድአት። ደኺሙ ጠምዩ ከም ዝሰቲ ተገንዘበት እሞ መጀመርታ ምግቢ ንኽበልዑ ነጊራ ተታሒዞም ኣተው። ንሳ ብዙሕ ኣይትሰትን። ንሱ እናወርወረ ሰለስተ ኣርባዕተ እንትበጽሕ እንተ ንሳ ግና እናሰተዩ እናሃለዉ ንሱ ክሰክር ጀመረ። እናሞቆ ብዙሕ ነገር ክለፋለፍ ጀመረ። ግና ምንም ቁም ነገር ዘለዎ ዘረባ ኣይተዛረበን። ነቲ መስተ ተጠቒሙ እንተነገረኒ ኢላ ንምንታይ ከም ዝሰቲ እንትትሓቶ ብዋዛ ዝጀመሮ ከም ዝኾነ ነገራ። ስተየ ምሽዩ። ንሳ እውን ሓደ ክልተ ሰትያ ሒዛቶ ናብ ገዝኣ ኸደት። ንዕኡ ኣብቲ ዓራት ተደቂሳ ንባዕላ ምንጻፍ ኣንጺፋ ደቀሰት። ንንግሂኡ ብለይቱ ተላዒላ ጥዑይ ምግቢ ሰርሐት እሞ ቡና ቀራሪባ ንግደይ ካብ ድቃሱ ቀስቀሰቶ። ምሸት ምስ መን ከም ዝነበረ ስለ ዝዝክር ኣበየ ዘለኹ ኢሉ ብዙሕ ኣይተጨነቐን። ዝገበሮ ወይ ከዓ ዝረበሾ ከይህሉ ተቐዳዲሙ ይቕሬታ እንትሓትት ንሳ ከዓ ምንም ከም ዘይገበረ ነጊራ ንኽተሓጻጸብ ማይ ሃበቶ። ዝቐረበቶ ቁርሲ ብሓደ ቆሪሶም ከዓ ቡና ሰታትዮም ንስርሖም ብሓደ ኸዱ። እዚ ዳርጋ ዕለታዊ ተግባሮም ኮነ። ቀስ ብቐስ እናተቐራረቡ ኸዱ። ንሱ እውን ንዕኡ እተሪኦ ሓልዮትን ተስፋን እናረአየ ብልቡ ዝኾነ ነገር ሓሰበ። ሓሳቡ ናይ ክፍኣት ኣይኮነን ነይሩ፣ ከፍቅራ ጀመረ። ከም ልማዶም ሓደ መዓልቲ ሓደ ክልተ ክንብል ኢሎም እንትወፁ ንሱ እንትእዝዝ ንዓኣ እውን እናኣዘዘ ክልቲኦም ሰኸሩ። ምስ መሸየ ናብ ገዝኦም እንትምለሱ ክልቲኦም ዓርሶም ዳርጋ ይፈልጡ ነይሮም። ተተሓሒዞም ከዓ ብሓደ ንመጀመርታ ግዜ ሓደሩ። ንንግሂኡ እንትትስኡ ብዝገበርዎ እንተሓፈሩ ዋላ ግና ከዓ ኣይተጣዓሱን ነይሮም። ካብታ ዕለት ንሳ ከዓ ብሓደ ፍቕሪ ጀሚሮም ጽቡቕ ርክብ ፈጠሩ። ንሳ እውን ከዓ ጠቕሊሉ መስተ ንኽገድፎ ነገረቶ። ንሱ እውን ከም ዝገድፎ ቃል ኣትወላ እሞ ተጠቕሊሎም ብሓደ ምንባር ጀሚሮም። ኣብ መንጎ ንግስቲ ጥንስቲ ምዃና ፈለጠት። ከብዳ እንተይገዘፈ እንተሎ ከዓ ንወለዶም ነጊሮም ቀለበት ኣሰሩ እሞ ብሓደ ብዕሊ ምንባር ጀመሩ። ግዜኣ ኣኺሉ ከዓ ናይ መጀመርታ ወዳ ብሰላም ተገላገለት። ግደይ እቲ ናይ መስተ ጉዳይ ንዝተወሰነ ግዜ ገዲፍዋ ዋላ እኳ እንተነበረ፣ እንተ ደሓር ግና ቀስ ብቐስ መሊሱ ናብቲ ወልፉ እናተመለሰ ኸደ። ንግስቲ ንኽገድፎ ደጋጊማ እንተነገረቶ ዋላ እንተነሱ ግና እሺ ክገድፎ እየ እናበለ ንሓደ ክልተ መዓልቲ ይገድፎ እሞ መሊሱ ከዓ ናብኡ ይኣቱ። ቀልጢፉ ከም ዘይገድፎ ትፈልጥ ዋላ እንተነበረት ግና ከዓ ክቕይሮ እየ እያ ኢላ ነይራ። ቀልጢፉ ክገድፎ ከም ዘይኽእል ትፈልጥ ዋላ እንተነበረት ግና ከዓ ክቕይሮ እየ ኢላ ብምሕሳባ እያ ሓዳር ጌራትሉ። እንተንሱ ግና ክቕየረላ ኣይከኣለን። ክቕየር እዩ እናበለት ብተስፋ ብሓደ 5 ዓመት እንትገብሩ ካልኣይ ቆልዓ ወለዱ። ክልተ ቆልዑ ወለዱ። ግና እቲ መስተ ኣይገደፎን። መስተ እንተሃልዩ ኸዓ ምስኡ ተተሓሒዞም ዝመፁ ብዙሓት ፀገማት ኣለዉ። እቶም ፀገማት ከዓ ከየጋጥምዎ ትፈርሕ። ግደይ ክልተ ቆልዑ ወሊዱ ናይ መስተ ወልፉ ዘይምግዳፉ ከይኣክል ኣብታ ዘለቶ ግዘ ንደቁ ምንም ዓይነት ፍቕሪ ኣየርእዮምን። ደቁ ፍቕሪ ንኽህቦም ኣቦና እናበሉ ናብኡ እንተቐረቡ ዋላ እንተ ንሱ ግና ንዕኦም ብዘይምግዳስ ናብ ስርሑ ይጎይ። ምሸት ብግዚኡ ኸይዱ ምስ ስድርኡ ከይፃወት እውን ናብ ወልፉ እናኸደ ይምሺ። ንግስቲ እናመረራ ኸደ። ሕሉፍ ሓሊፍዎ ብሰብ እትሰምዖ ዘረባታት ንህሊናኣ ክርብሻ ጀመረ። እቶም ዘረባታት እውን ከዓ ግደይ ምስ ዝኾነት ጓል ከም ዘምሺ እዩ ነይሩ። ብዘይ ንሱ ሓዳር ኣፅሊእዋ ዝነበረ እቲ ነገር ንሱ እንትትሰምዕ ንኽተረጋግፅ ኢላ ናብቲ ኩሉ ግዘ ዝሰትየሉ ቦታ ኸደት። ከይዳ እንትትርኢ ከምቲ ዝተባሃለ ምስ ሓንቲ ጓል ተሓቋቒፉ እናሰተየ ረአየቶ። ተሸፋፊና ኮፍ ኢላ ቢራ ብምእዛዝ ኩነታቱ እንትትዕዘቦ ሒዝዋ ንደገ ወፀ። ደድሕሪኦም ስዒባ እንትትከይድ እናተሰዓዓሙ ረአየቶም። ንሱ ምስ ረአየት ተቐላጢፋ ናብ ደቃ ኸደት። ኣብ ገዝኣ ምስ ከደት ናቱ ክዳውንቲ ናብ ሻንጣ ኣእትያ ኣብ ደገ በሪ ኣውፂኣ ንደገ ቆለፈቶ። ግደይ ምሸት መፂኡ በሪ እንተኳሕኮሐ ንግስቲ ብውሽጢ ኮይና ካልኣይ መዓልቲ ናብቲ ገዛ ንኸይመፅእ ነገረቶ። ደጋጊሙ እንተኳሕኮሐ ዋላ ምኽፋት ኣበየቶ። ካብታ መዓልቲ ንሳ ንኸይመፃ ስለ ዝደለየት ተመሊሱ ናብ ገዝኡ ኣይከደን። ፍታሕ ሓቲታ እውን ከዓ ኣብ ሓፂር ግዘ ተፋቲሖም በይና ኮይና ደቃ ምዕባይ ጀመረት። በይና ኮይና ክልተ ቆልዑ ምዕባይ ብጣዕሚ ከቢድዋ። እታ ትረኽባ ክፍሊታ ንገዛ ኽራይ፣ ንቆልዑ ኮታስ ገዝኣ ንኽትሸፋፍነላ ብጣዕሚ ትፅገም። እቲ በኹሪ ወዳ ፈጣን እዩ ነይሩ። ገና ኣብ ከባቢ 18 ዓመቱ ባጃጅ ከዓላ እሞ ናይ ሰብ ባጃጅ እናሓዘ ኣዲኡ ክሕግዛ ይጅምር። ንትምህርቲ ብዙሕ ኣድህቦ ስለ ዘይነበሮ 10ይ ክፍሊ ትምህርቱ ኣቋሪፁ እዩ ናብ ባጃጅ ስራሕ ኣትዩ። ተለቂሑ እውን መንጃ ፍቓድ ኣውፅአ። ብዙሕ ዋላ እንተዘይኮነ ብዝተወሰነ መልክዑ ንወላዲቱ ይሕግዛ። ከምዚ ኢሎም እንትነብሩ እቲ ንእሽተን ቆልዓ እውን እናጎበዘ ይኸይድ። እንተ ንሱ ግና ካብቲ ሓደ ብኩሉ ነገር ዝፍለ እዩ ነይሩ። ደገ ደገ ምባል ብጣዕሚ ዝፈቱ፣ ዝሓዞም ኣዕሩኽቱ ንዕኡ ዘይጠቕሙ ኣብ ካርታ ናይ ቁማር ዝውዕሉ እዮም ነይሮም። ንሱ እውን ከዓ ነቲ ናቶም ስራሕ ናተይ ኢሉ ብምሓዝ ምስኦም ይፃወት። ምዕባይ ሓዉ ነዚ ነገር ፈሊጡ ብተደጋጋሚ ዝሰርሖ ስራሕ ንኸቋርፅ ይመክር፣ ይፀርፎ። እንተ ንሱ ግና ወይከ ኣየቋረፆን። ሕሉፍ ሓሊፍዎ ሓደ መዓልቲ ኣዲኦም ንሕማቕ ግዘ ክኾነኒ ኢላ ዘቐመጠቶ ገንዘብ ኣውፂኡ ወሰዶ። ኣዲኦም ካብ ስራሕ ተመሊሳ ነቲ ገንዘብ ከም ዝተለዓለ ምስ ረአየት ነቲ ቆልዓ ንኸምፆ ነገረቶ። ንሱ ከዓ ኣነ ኣይወሰድኩን እናበለ ተኻትዓ። ኣንበርኪኻ እንተቐጥቀጠቶ ዋላ እንተ ንሱ ግን ኣይወሰድኩን በለ። ሓው ኣብ ስራሕ ውዒሉ ንምድቃስ ናብ ገዝኡ እንትመፅእ እናተበኣሱ ፀንሕዎ እሞ እንታይ ከም ዝተፈጠረ እንትሓትት እቲ ቅርሺ ከም ዘልዐለላ ኣደ ነገረቶ። ንሱ ከዓ ብተደጋጋሚ ነጊርዎ ዘየመሓይሸሉ ምኽንያት እናገረሞ ኣብ ልዕሊኡ ቅርሺ ምስራቑ እናናደዶ ኣበይ ከም ዘቐመጦ ሓተቶ። እቲ ቆልዓ ግን እንድዒ እናበለ ኣበዮም። ኣብዚ ግዘ ሓው ክቐፅዖ ኢሉ ቀጢን በትሪ ኣምፅአ እሞ እናወቕዐ እንትሓቶ ኣብ መንጎ ወይ ቆልዓ ፀጥ በለ። ሃንደበት ስቕ ምባሉ ዘደንገፆም ቀሪቦም እንተረኣይዎ ኣየትንፍስን። እቲ ቆልዓ ሞተ። ኣብቲ ቦታ ዝፈሰሰ ደም ኣይነበረን። ኣብ ርእሱ እውን ኣይወቕዖን። ጥራሕ ናይ መዓልቲ ጉዳይ ኮይኑ ኣብ ኢድ ሓዉ ሞተ። ኣብዚ ግዘ እቲ ሓዉ ተኣሰረ። ኣዲኡ እውን ተጠርጣሪት ተባሂላ ተኣሰረት። ኣዶ እያ ተባሂላ ክትቀርብ ብፖሊስ ተዓጂባ እንትትከይድ ኣዲኡ ምኽኣል ኣብይዋ ርእሳ ስሒታ ወደቐት። ተቐላጢፎም ከኣ ሆስፒታል ወሰድዋ። እዛ ኣደ ንኽልቲኦም ደቃ ጓሓየት። እዛ ኣደ ብኽልቲኦም ደቃ ብጓሂ ትሓርር። ሓደ በቲ ዝሞተ ወዳ እንትትሓዝን፣ ካልኣይ ከኣ ከይፈለጠ ንኽቐጽዕ ኢሉ ሓዉ ቀቲሉ ህይወቱ ብዝተበላሸወ ወዳ ትሓዝን። ኣብዚ ሕዚ ሰዓት ኩሉ ከቢድዋ ኣብ ዓብዪ ሕማም ኣትያ ዕብድብድ ትብል ኣላ። ስለዚ ኣሕዋት፣ ሎሚ ናይ ሎሚ ሰብ ነብሱ ኣብ ቀረባ ድዩ ዘሎ ኮይኑስ ዋላስ መዓልቲ እዩ እንድዒ? እዚ ነገር ግን ኣብ መን ትፈርድዎ? መን ከ የሕዝነካ? ናይ መን ህይወት ከ ጓሂ ኣለዎ? እቲ ዝቐተለ ሓዉ ዋላስ እቲ ዝሞተ ዋላስ እታ ኣደ? ብጣዕሚ ዘሕዝን ኣብ ሓቀኛ ዛንታ ዝተመርኮሰ ጽሕፍቶ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ኣብ ሓቀኛ ዛንታ ዝተመርኮሰ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ናይ ሎሚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።